ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? መዓልትና ኣኺሉ ዳግም ተራኺብና ኣለና። ናይ ሎሚ ኣርእስቲ ኣብ ኤርትራ ብሓፈሻ፣ ኣብ ገማግም ቀይሕ ባሕሪ ከኣ ብፍላይ፣ ጥሜት ኣብ ህዝቢ ኣንጸላልዩ፣ ህዝቢ ኣብ ሓደገኛ ኩነታት ወዲቑ ዝብል ሓበሬታ ኣብ ዝተፈላለየ ማሕበራዊ መራኸቢታት ተዘርጊሑ ኣሎ። ነዚ ብዝምልከት ሓበሬታ ክበኒ ምሳይ ኣብ መስመር ቴሌፎን ዘሎ ኣቶ ኢብራሂም ኣሕመድ ካብ ጥልያን እዩ። የቐንየለይ፣ ክብረት ይሃበለይ ኣቶ እብራሂም፣ ሓበሬታ ክትበኒ ፍቓደኛ ስለ ዝኾንካ ብሽም ሰማዕቲ ሬድዮ ኤረና የመስግነካ። ኣቶ ኢብራሂም ኣሕመድ፣ ንመን ወኪልካ ኢኻ ሓበሬታ ትበኒ ዘለኻ? ምስ ዘለካ ንጥፈታት ተኣሳሲርካ ምስ ሰማዕቲ ሬድዮ ኤረና መጀመርያ ተፋለጥ። የቐነለይ ሓረጉ ሓፍተይ። ኣነ እብራሂም ኣሕመድ ይበሃል። መብዛሕትኡ ሰብ ብኢብራሂም ዓፈረንሲስ እዮም ዝፈልጡኒ። ብሓፈሻ ኣብዚ ዘለናዮ እዋን ንኣስታት ዝሓለፈ 5 ዓመታት ብዛዕባ እዚ ኣብ ኤርትራ ዘሎ ስርዓት፣ ኣብ ልዕሊ ህዝብና፣ ብሓፈሻ ኣብ ልዕሊ ህዝቢ ኤርትራ ዝወርድ ዘሎ ግፍዕታት እንታይ ከም ምዃኑ ምስ ካልኦት ኣሕዋት ኩና ኸኣ ካብቲኦም ብዛዕባ እዚ ስርዓት ዝቃለሱ ሰባት ሓደ ኢለ ነብሰይ ዝቆጽሮ ዝነጥፈሉ ዘለኹ ኣብ ሰብኣዊ መሰላት እዩ። እዚ ኸኣ ኣብ እዘን ዝሓለፋ ክልተ ሰሙናት ብዛዕባ ኣብ ገማግም ባሕሪ ካብ ባጽዕ ጀሚርካ ክሳብ ቦርደር ወይ ክሳብ ዶብ ጅቡቲ ዘሎ ወይ ክሳብ ዱሜራ ዘሎ ጉዳያት ሪፖርት ክገብር ዝጸንሐ ውድብ፣ ሰብኣዊ መሰላት ዘገድስ ውድብ፣ ሬድ ሲ ዓፋር ሁማን ራይት ኦርጋናይዜሽን ኣባልን ወይ ስፖክስፐርሰን ኮይነ እሰርሕ ኣለኹ። እቲ ውድብ እውን ንዝሓለፈ ክልተ ሰሙን እውን ክልተ ኣዝዩ ዕምቀት ዘለዎ፣ ትሕዝቶ ዘለዎ ሪፖርት ንዝተፈላለየ ወከልትን ንዝተፈላለየ ጎረባብቲ ሃገራትን ንዝተፈላለየ ናይ ኤርትራ ውድባት ናይ ሰብኣዊ መሰላትን ናብ ኤውሮፕያን ዩንየን፣ ናብ ኣፍሪካን ዩንየን፣ ናብ ዩናይትድ ኔሽን ስፔሻል ሪፖርተር ጽሒፉ ዝጸንሐ ውድብ እዩ። ሕጂ እውን እቲ ትሕዝቶ ኣብቲ ኣብ ገማግም ባሕሪ ዘሎ ህዝብና ኣብኡ ኣንጸልጺሉ ዘሎ ብዛዕባ እቲ ዓጸቦ ኢና ክንዛረብ ጸኒሕና። ኣቶ እብራሂም፣ ሕጂ ብፍላይ ምስዚ ኮቪድ 19 ወይ ኮሮና ቫይረስ ዝተኣሳሰረ ሓድሽ ነገር ዝተኸሰተ ኣሎ ድዩ? ዋላ እቲ ኣቐዲሙ ዝጸንሐ ፖሊሲ ናይቲ ስርዓት ኣብ ልዕሊ እቲ ህዝቢ ዝነበረ እዩ? እስከ ፈላሊኻ ኣረድኣና፣ እቲ ኩነታት ከመይ ከም ዘሎ። እቲ ኩነታት ከምታ ቅድሚ ሕጂ ከም ንፈልጦ እቲ ሪስትሪክሽን ወይ እቲ ኣብ ኤርትራ ብምሉእ ዘሎ ዓመጽ እንድዩ ዘሎ፣ ግን ኣብቲ ከባቢ ንኣስታት 20 ዓመት ዘሎ ዓመጽ እንዳሃለወ፣ ሕጂ እውን ብጎልባብ ኮሮና ተባሂሉ ብቲ ብምሉእ እቲ ዞባ ወይ ኣብ ገማግም ባሕሪ ዘሎ ህዝብና በቲ ናይ ኣነባብራ ይኸውን በቲ ናይ ናቱ ናይ ዞባዊ ኣቀማምጣ ምስ ዝተፈላለየ ሃገራት ዝዋደብ ዞባ ስለ ዝኾነ፣ ብሸነኽ ባሕሪ ምስ የመን፣ በዚ ሸነኽ ምስ ጅቡቲ፣ በዚ ኸኣ ምስ ኢትዮጵያ ዝዋደብ ዞባ እዩ። ድሕሪ እዚ ኮሮና ምእታዉ ግን ኣብ እቲ ኣዋጅ ኣብ ኣስመራ ክእውጅ ከሎ ዕለት 2፣ ቅድሚኡ እውን፣ ቅድሚኡ ኮሮና ኣብዚ ጎረባብቲ ሃገር ክኣቱ ከሎ ተባሂሉ ብምሉእ እቲ ቦርደርስ ወይ እቲ ዶባት ናይ ባሕራዊ ዶብ ክኸውን ይከኣል እዩ፣ ናይ ምድራዊ ዶብ ምስ ጅቡቲ ምስ ኢትዮጵያ ዝነበረ ብምሉእ ተዓጽዩ። እቲ ህዝቢ ኸኣ ቀንዲ መዋፈሩ ዝነበረ ወይ መዋፈሩ ዘሎ ቀይሕ ባሕሪ ኸኣ ተዓጽዩ። እቲ ካብ ዶባት ክኣቱ ዝጸንሐ ህዝቢ ኸኣ ብምሉእ እቲ ናይ ኣዋጅ ክእውጅ ከሎ ኸኣ ናብ ውሸባ ተባሂሉ ተወሺቡ። ብምሉእ እቲ ዓድታት ብጎልባብ ኮሮና ገይሮም ከኣ ናብ ሚሊታሪ ካምፕ ወይ ናብ ሚሊታሪ ኮማንድ ተቐይሩ ኣሎ ማለት እዩ። እቲ ህዝቢ ከኣ ከምታ ኩላትና ንፈልጦ ንኸውን፣ ከምዚ ኣብ ዞባ ደቡብ ወይ ኣብ ዞባ ጋሽ ባርካ፣ ዓንሰባ ወይ ማእከል ከምቲ ኣብኡ ዝነብር ዘሎ ህዝቢ ዘይኮነስ፣ ኣብ ሕርሻ ዝነጥፍ ህዝቢ ዘይኮነስ፣ ኣብ ጉስነትን ኣብ ንግድን ኣብ ምውፋር ናይ ባሕሪ፣ ኣብ ምውፋር ባሕሪ ዝነብር ወይ ኣብ ዓሳ፣ ኣብ ንጥፈታት ዓሳ ዝነብር ህዝቢ እዩ። እቲ ዶባት ብምሉእ ምስ ተዓጽወ ኸኣ ድሕሪ ኣስታት ወርሒ እቲ ውድብና እውን ክከታተሎ ጸኒሑ እዩ። ንኣስታት ወርሒ እቲ ዓቂብዎ ዝጸንሐ ኩሉ እቲ እዚ ናይ ኣብ ቤት ኣብ ገዛ ክብላዕ ዝከኣል ምግብታት ተወዲኡ፣ በዚ ሸነኽ ናይ መንግስቲ ሓገዝ ኣይረኸበን፣ በዚ ሸነኽ ከኣ እቲ ዶብ ስለ ዝተዓጽወ፣ እቲ ዓጸቦ ኣብ ልዕሊኡ ኣንቀልቂሉ ከም ዝጸንሐ ኸኣ ፈሊጥና ኣለና ማለት እዩ። ብጭቡጥ ምእንቲ ክንዛረብ፣ እቶም ኣንጻርዚ ሓበሬታ ዝዝርግሑ ዘለዉ እውን ጸለመ ይብሉ ስለ ዘለዉ፣ ቁሩብ ዓድታት ወይ ኣሃዛት ክትጠቕሰለይ ትኽእል ዲኻ? ሓበሬታ ኣለኩም ድዩ? ሓበሬታ ኣለና እዩ። እቲ ጸለመ ዝበሃል ዘሎ ቅድሚ እዚ እቲ ጥራሕ ጥሜት ዘይኮነስ፣ እቲ ኩሉ ጥዕናዊ ትካላት እውን ተዓፅዩ እዩ። ካብ ዓሰብ ጅምርካ ክሳብ ባፅዕ ዘሎ ዘሞተ ሰብ እውን ኣሎ። እዚ ፀለመ ኣይኮነን፣ እቲ ሓቂ እዩ። ዘሞተ ሰብ እውን ኣሎ። ካብ ዶባት ብምሉ ዘሞተ ሰብ ኣሎ ክብለኪ ከለኹ፣ ሓሊማ መሓመድ ዑመር ትበሃል ሓፍትና ብሰንኪ ጥዕናዊ እቲ ሆስፒታል ሓንቲ ሄልዝ ፖስት ኣብ ባዳ ዝነበረት ስለ ዝተዓፀወት፣ ኣምቡላንስ ኣይፀንሐን፣ እቲ ኣብኡ ዝነበረ ሓኪም ተወሺቡ ስለ ዝፀንሐ፣ እቲ ብምሉ ኣብኡ ዝነበረ ሰርቪስ ተዓፅዩ ስለ ዝፀንሐት ኣብ ገዛ መይታ ወይ ኣብ ገዛ ከዓ ኣብ ሕርሲ መይታ ማለት እዩ። እዚ ከዓ ዝኾነ ሰብ ክረጋገፅ ይኽእል እዩ። ፀለመ ኣይኮነን እዚ። ካልኣይ ከዓ ብምሉእ እቲ ዶባት ተዓፅዩ፣ እቲ ኣብ ባሕሪ ዝፀንሐ ወይ ጃላቡ ብምሉእ ንባሕሪ ከይዋፍራ ተባሂሉ ከዓ ካብቲ ባሕሪ ተሃጅረን ካብ ወፅአን፣ ካብ የመን፣ ካብ ኩሉ ዶባት፣ ካብ ጅቡቲ፣ ካብ ኢትዮጵያ፣ ናይ ኢትዮጵያ ቦርደር ክመፅእ ዝፀንሐ ኩሉ እቲ ብኣግማል ይኹን ብመካይን ይኹን ብምሉእ ከዓ ተሃጅሩ እዩ። ሕጂ እቲ ቀንዲ ሕጂ ቅድሚ ሰሙን ከዓ ኣብ ኤርቲቫ ምፅኡ ነይሩ ዝተበላሸየ ምግቢ ተባሂሉ። እቲ ዝተበላሸየ ምግቢ ከዓ ዝገርመኪ ከዓ ካብ እንዳ ሓርስለ ካብ ዶብ ጅቡቲ ክመፅእ ዝፀንሐ ዳርጋ 80 ኩንታል እዩ። ካብቲ 80 ኩንታል እቲ ወይ 45 ዝኾና ኩንታል ናይቲ ፊኖ ንመንግስቲ፣ መንግስቲ ባዕሉ ወሲዱ፣ ካሊእ ከዓ ኣብቲ ኤርቲቪ ከም ዘምፅኦ ከዓ ኣንዲዶሞ ማለት እዩ። ከይተሓዋወሰና ኣቶ እብራሂም፣ ምእንቲ ፈላሊና ከነረድኦ፣ መጀመርያ እቲ ዓፀቦ ኣብ ኩሉ እቲ ህይወቱ ምስ ገማግም ባሕርን ንግድን ተኣሳሰረ ህዝቢ ኣብ ገማግም ቀይሕ ባሕሪ ዝነብር ዓፀቦ ኣጋጢምዎ ኣሎ። ተቐሚጥዎ ዝነበረ እኽሊ ድዩ ካልእ ኣስቤዛት ስለ ዝተወደአ ተቓሊዑ ኣሎ ኢልና ኣለና። ካልእ ሕጂ ካብ ደገ ክመፅእ ዝተሓሰበ ካብ ጅቡቲ ድዩ ካብ ኢትዮጵያ መን እዩ ሃጊርዎ፣ ክንደይ ተሃጊሩ፣ እቲ ተባላሽዩ ዝበሃል ዘሎ ኸ ናይ ብሓቂ ድዩ? እሳ ፈላሊኻ ኣረድኣና። ተሃጊሩ ንብል ዘለና ኣብ በዓል ባዳ፣ ባዳ ትበሃል ደቡባዊት ከተማ ኣብ ዶብ ናይ ኢትዮጵያ ናይ ኤርትራ ዘላ ከተማ ኣላ፣ ባዳ ትበሃል። ኣብ ባዳ ከዓ ብምሉእ ናይቲ ልዕሊ 25 ዝኾና ብኣግማል ተፃዒነን ክመፃ ዝፀንሐ ካብ ዶብ ብምሉእ ተታሒዙ ተሃጂሩ ብክፍሊ ሰራዊት 15 ብርገድ 1 ባጦሎኒ 1 ዝተታሓዘ እዩ። እቲ ከዓ ሓላፊኡ ወዲ ያዕቆብ ዝተባሃለ ኣዛዚ ሰራዊት ዝመርሓ ዘሎ ክፍሊ ሰራዊት እዩ። ብኡም ተታሒዙ ከዓ ኣግማልን እቶም ህዝቢ እቲ ኣግማል ፅዒኑ ዝፀንሐ ምግቢ ብምሉእ ከዓ ተሃጅሩ ናብ ዓዳይቶ እንዳ ብርጌድ ተወሲዱ ክሳብ ሕጂ ከዓ ኣብኡ ይርከብ ማለት እዩ። ሓደ እሱ እዩ። ካልኣይ ካብ በዓል ሳሞቲ ዝበሃላ በዚ ናይ ኣራዕታ ከባቢ ወይ ንዞባ ኣራዕታ ካብ በራሕሌ ወይ ካብ ዶብ ሱዳን ኣካል ኢትዮጵያ ክኣቱ ዝፀንሐ ብምሉእ ልዕሊ 17 ዝኾነ ኣግማል ተታሒዘን ከዓ ናብ ዓዳይቶ ብወዲ ያዕቆብ ወይ እቲ ናይ ባጦሎኒ ሓላፊ ዘሎ ናብኡ ተወሲዱ ኣሎ ማለት እዩ። ሳልሳይ ካብ ዶብ ጅቡቲ ክኣቱ ዝፀንሐ ናብ ሓርስሌ ክኣቱ ዝፀንሐ ከዓ ብእንዳ ክፍሊ ሰራዊት ወይ ብእንዳ ናይ ግንባር ስልያ ናይ ምክልካል ስልያ ተታሒዙ ከዓ ተሃጅሩ ዳርጋ ልዕሊ 80 ዝኾና 80 ኩንታል ዝኾና ፊኖ ተታሒዙ፣ ፊኖን ስኮር ዘይቱ ከዓ ተታሒዙ ከዓ ተሃጅሩ ኣሎ ማለት እዩ። እቲ ሰብ ብዓፀቦ እንዳሞተ ከሎ ኣብ ቦሪ ልዕሊ 50 ዝኾና ጀላቡ ናብ ባሕሪ ካይተዋፈራ ተባሂለን ኣብ ቦሪን ዳህላካ ካብቲ ኣብ ባሕሪ ካይተርፋኻ ናብ ደገ ኣውፅኦም ማለት እዩ። ካብ ባሕሪስ ብሓይሊ ናብቲ ናብ ደገ ኣውፅኡ ተባሂሉ ወይ ናብቲ ኣውፅኡ ተባሂሉ ከዓ እዎ ተሃጅረን ኣለዋ ማለት እዩ። ልዕሊ 50 ዝኾና ማለት እዩ። ካብኡ ሓሊፉ በዓል ገልዓሎ፣ በዓል ጢዖ፣ ባራ ዓሶሊ፣ ዕዲ ብምሉእ ኣብ ባሕሪ ዝፀንሐ ሰብ ብሓይሊ ኣምፂኦምካ ናብ ውሸባ ናብ እንዳ ሓይሊ ባሕሪ ሕክምና ወይ ሆስፒታል ዘይኮነስ ናብ ቤት ማእሰርቲ ናይ ሓይሊ ባሕሪ ኣትዮማ ከም ዘሎም ልዕሊ ወርሒ ከዓ ተወሺቦም ገሊኦም እውን ኣበይ ከም ዘሎም ዘይፈልጡ ሰባት ክሳብ ሕጂ ኣለዉ ማለት እዩ። እዚ ኩሉ ንብሎ ዝፀናሕና ኣብ ክደግመልኪ ኢኻ ኣብ ቦሪ ኣብ ጢዖ እውን ካብ የመን ክመፅእ ዝፀንሐ ናይ ምግቢ ብምሉእ ተሃጅሩ ብጀላቡን ብእቲ ኣብ ውሽጢ ጀላቡ ዝፀንሐ ምግቢ እውን ተሃጅሩ ከዓ ኣበይ ከም ናብ ገሊኡ እቲ ካብ ጢዖ ዝተታሓዘ ናብ ማርሳ ፋጥማ፣ ኣብ በዓል ቦሪ ዝተታሓዘ ከዓ ናብ ዳህለክን ናብ ባፅዕ ከም ዝተወሰደ እዩ እቲ ሓበሬታ ዝበፅሓና ዘሎ። ክሳብ ሕጂ ከዓ እተን መራክብ ከዓ ወይ ጀላቡ ከዓ ኣብኡ ስለ ዘለዎ ከዓ ኩሉ ሰብ ደዊሉ ከዓ ክረጋገፅ ይኽእል እዩ ማለት እዩ። ሕራይ፣ ኣብኣ ዓንተወይ እንታይ ጠቂስካ ነርካ ኣቶ እብራሂም? ዝተበላሸወ ኢሎም ትብል ሓበሬታ ነይራ እሞ እስከ ሳብ ኣብርሃልና ከመይ እያ? ልዕሊ 80 ኩንታል ካብ ጅቡቲ ሕጂ ኣብቲ ዶብ ዝነብር ዘሎ ህዝቢ ኣብ ጅቡቲ ስድራ ቤት ዘለዎ፣ ኣብ ኤርትራ ከ ስድራ ቤት ዘለዎ፣ ብቀቢላ ክኸውን ይከኣል እዩ፣ ብስድራ ቤት ደረጃ ዝራኸብ ህዝቢ እዩ። ኣብቲ ዶብ ኣብ ኢትዮጵያ እንተልኪ ኣብ ባዳ፣ ኣብ ሓርስሌ፣ ኣብ ቡሬ፣ ኣብ ኩሉ ዶብ ዘሎ ህዝቢ ዝራኸብ ህዝቢ እዩ። ስድራ ቤት ኣብዚ ኣሎ፣ ኣብኡ ኣሎ ማለት እዩ። እቲ ኸ ብንግዲ ክኸውን ይከኣል እዩ፣ ብኩሉ እቲ ዶብ ከ ብዙሕ ዝተዓፀወ ዶብ ስለ ዘይኮነ ከ ይመላለሱ እዮም። ካብ ጅቡቲን ካብ ኤርትራ ብኢትዮጵያ ከይዶም ከ ይመላለሱ እዮም። እዚ እንዳኣተወ ከሎ ከ ተታሒዙ ካብ ሓርስሌ፣ ነጋዶ ሓርስሌ እዮም። በቲ ናይ ነጋዶ ሓርስሌ ካብ ጅቡቲ ከምፁ ዝፀንሑ ልዕሊ 80 ዝኾኑ ኩንታል ተታሒዙ። ካልእ ሳልሳይ መዓልቲ ነቲ ምስ ተታሓዘ ከ ተፀዊዖም ነቲ ልዕሊ 45 ዝኾኑ ከ ንመንግስቲ ተዋሂቡ። ነቲ ኮቪድ፣ እዚ ኮሮና ቫይረስ፣ መኸተ ናይ ኮሮና ቫይረስ ኮሚቴ ተባሂሉ ዘሎ ንዑ እዩ ተዋሂቡ። ልዕሊ 45 ኩንታል ፊኖ ማለት እዩ። እቲ ካልእ ከ ሽዑ ተወሲዱ ከ ተሃጂሩ ናብ እዚ ኣብ ቲቪ ኣምፅኦሞ ዝነበሩ ማለት እዩ። ካርቶን ናይ ጥራሕ እሶም ዘምፅኡ ዝነበሩ ጥራሕ ፊኖ ኣይኮነን። ዘይቲ ነይሩ፣ እዚ ናይ ዘይቲ ከ ዝተፈላለየ ዓይነት ማለት እዩ። እቲ ናይ 5 ሊትሮ፣ ናይ 1 ሊትሮ ተባሂሉ ብሓንሳእ ዝፀንሐ እዩ። እሱ ከ ታሪክ ሓሊፉ ተባሂሉ ከ ሰብ እንዳሞተ ከሎ ሓረጉ ሓፍተይ ሰብ እንዳሞተ ከሎ ኣብ ዓሰብ ሰብ ብባኒ ሪጋ ሒዙ እዩ ዝብልዕ ዘሎ። ዱካኪን ብምሉእ ተዓፅዩ፣ እቲ ሱቅ ብምሉእ ተዓፅዩ። ብዳቦ ሰለስተ ሽዱሽተ ዝነበረ እንዳ ፎርኖ ሰለስተ ተሪፉ ኣሎ። ፊኖ ዝበሃል የለን። ብምሉእ እቲ ሰብ ብባኒ ወይ ናይ ዳቦ ናይ እንዳ ፎርኖ ብሪጋ እንዳተሰራዕ ከሎ ኣምፂኦም ከ ካብቲ ልዕሊ 40 ዝኾኑ ኩንታላት ምስ ዘይቱ ከ ኣንዲዶም ከ ኣብ ኤሪ ቲቪ ኣምፂኦም። እሱ ከ ምስክር እዩ፣ ክትሪኡ ትኽእሉ ኢኹም። ስለዚ ዝኾነ ሰብ ንሕና ደዊልና እዚ ዳ ጥዕና ዘለዎ ምግቢ ድዩ ኣንዲዶሞ ክንብል ከሎ ዋናታታ ከይተረፈ እዎ ኢሎምና። ስለዚ እሱ እዩ እቲ ሓቂ። ኣብኣ ከነብርሃ ኣቶ ኢብራሂም፣ እዚ መግቢ እዚ ጥዑይ ከሎ እዩ ነዲዱ ድብል እምነት እዩ ዘለኩም? እዎ እምነት እዩ ዘለና፣ ሓበሬታ እውን ኣረጋግፅና ኢና። ስለምንታይ ምስለኪ ቅድሚ እውን ቅድሚ ክልተ ሰሙን ናይቲ ንሕና ንብሎ ዘለና ህዝቢ ዓሰብ ኤክስፓየር ዝኾነ ስኮርን ዘይቲ ብህግደፍ ተዓዲሉ ፀኒሑ እዩ ቅድሚ ክልተ ሰሙን። ኣብታ ሰሙን ካ ነዲድ እዚ እንታይ ዝበሃል እዚ ፊኖ ካብ ሓርሲለ ወይ ካብ ጅቡቲ ክኣቱ ከሎ ካ ኤክስፓየር ዴት ወይ ዴቱ ወይ ዕለቱ ሓሊፉ ተባሂሉ ካ ኣንዲዶሞ ማለት እዩ። እዚ ተጎራጭ እዩ። በዚ ናይ እንዳ ህግደፍ ናይ ካፖን ብሱከርን ብዘይቲ ዕለት ዝሓለፈላ ንህዝቢ እንዳዓደሉ፣ በዚ ካ ጥዑይ ተባሂሉ ጥዑይ እንዳሃለዎ ካ ንህዝቢ ክሓርቁ ኢሎም ንህዝቢ ካ ዓፅቦ እንዳሞተ ከሎ ካ ኣንዲዶሞ። ኣንዲዶም ጥራሕ ዘይኮነስ ነቲ ክሳብ ክንደይ ኣብ ልዕሊ እቲ ህዝቢ ንዕቀት ከም ዘለዎ ካ ዝርኢ ካ ኣብ ኤሪ ቲቪ ኣምፅኦሞ ማለት እዩ። ንሕና ንኣምኖ ዘይኮነስ ዘረጋገፅናዮ እዩ። እወ፣ እወ፣ ተረዲኒ ነቲ ናይ ቃላት ኣመራርፃ እዩ እምበር፣ ርግፀኛታት ዲኹም ኤክስፓየር ከም ደይኮነ ወይ መዓልቱ ከም ደይዕለፈ ንምባል እየ ተጠቒመላ እታ እምነትኩም ትብል ቃል። ኣቶ እብራሂም የቐንየለይ። በሪሃ ክትከውን ተስፋ ገብር። እዚ ትብለኒ ዝጸናሕካ ብየመን፣ ብጅቡቲ፣ ካብ ኢትዮጵያ እውን ብተፈላለየ ኩርናዕ፣ ገሊኡ ብባዳ፣ ገሊኡ ብሲሞቲ፣ ገለ ድኣቱ ኣስቤዛታት ንህዝቢ ዓፋር ንግዲ ድዩ ዋላ ህያብ እዩ? እስከ ብኡ፣ ምኽንያቱ ዘይሕጋዊ ንግዲ ኢሎም፣ ንዝኾነ ዘይሕጋዊ ንግዲ እቲ መንግስቲ ስጉምቲ ክወስድ መሰል እውን ስለ ዘለዎ፣ ስልጣን እውን ስለ ዘለዎ፣ ከምኡ ኢሎም ድማጎቱ ስለ ዘለዉስ ከመይ እዩ? እንታይ እዩ? ንግዲ ድዩ? እንታይ እዩ ነይሩ? ኣብ ኤርትራ፣ ቀዳማይ ነገር ክንፈልጥ ዝግባኣና እዚ ኣብ ኤርትራ ዝካየድ ዘሎ ንዓና ይኹን ንደገፍቲ ይኹን ሓድሽ ነገር ኣይኮነን። እቲ ንሕና ክንብል ከለና ምስቲ ኣብ ኤርትራ ወይ ኣብ መንግስቲ ኣብቲ ዞባ ዘሎ፣ ስፔሻሊ ኣብ ሰሜናዊ ቀይሕ ባሕሪን፣ ሰሜናዊ ቀይሕ ባሕሪን ኣብ ደቡባዊ ቀይሕ ባሕሪ ዘሎ ህዝቢ፣ ስፔሻሊ ምስ የመን ቅድሚ ሕጂ ቅድሚ ሰላም ምስ ጅቡቲ ምስ ኢትዮጵያ ዝኾነ፣ ምስ ኢትዮጵያ እሞ ዝኾነ ዝምድና ኣይነበረናን። ከም ኣብ ሃገር ደረጃ ማለት እዩ። ምስ ኢትዮጵያ፣ ምስ ጅቡቲ እውን ውግእ፣ ድሕሪ 2008 እውን ሓርፋፍ ዝኾነ ዝምድና ይነሩ። ግን እቲ ህዝቢ ለከ ከለኹ ሓደ ስድራ ቤት ኣብ ጅቡቲ ኣብ በዓል መልሑሊ ከባቢ ኣሎ። ሓደ ስድራ ቤት ካብኡ ሓሊፍኪ፣ ካብ ዶብ ሓሊፍኪ ከዓ 20 ኪሎ ሜትር ኣብቲ ውሽጢ ኤርትራ ኣሎ። ስለዚ እቲ ናይ ዶብ ህዝቢ ከዓ እንዳተንቀሳቐሰ ዝነብር ህዝቢ ስለ ዝኾነ ካብ ጅቡቲ ከዓ ናብ ኤርትራ፣ ብንግዲ ይኸውን ብናይ ስድራ ቤታዊ ሓገዝ፣ ስፔሻሊ ናይ ፋሚሊ ሳፖርት ከዓ ዘምፅኡ ዝነበሩ ብዙሕ እዩ። ካብ የመን ግን እቲ የመን፣ ሓንሳ ሓንሳ ከምቲ ናይ መንግስቲ፣ ኣብ መንግስቲ ስምዒታት እዩ ዝምርኩስ። ሓንሳ ሓንሳ፣ ጥዕና ከለዎም ከዓ ይፈቕደሎም፣ ሓንሳ ሓንሳ ከዓ ከምዚ እንተኸርዮም ከዓ ይኸልኣሎም ማለት እዩ ነቲ ህዝቢ። እምበሪ ኣብ ኤርትራ እዚ ኪድካ ኣምጻዮ ተባሂሉ ብሕጋዊ፣ ንሕና ቅድሚ ሕጂ ዘጋጠመ ነገር ስለ ዝነበረ፣ ሕጋዊ ተባሂሉ ወረቀት ተፈቒድሉ ካብ የመንን ስዑድያ ከይተርፈ ከምጽኡ ከለዉ፣ ኣብ ኤርትራ ኸኣ ካልእ ሓላፊ ጸኒሑ ኸኣ እዚ ሕጋዊ ኣይኮነን ኢሉ ዝተሃጀሩ ክንደይ ግዜ ኣሎ። ግን መብዛሕትኡ ግን እዚ ሕጋዊ ዝኾነ እሶም ፈሊጦም፣ እንዳ ስለያ ክኾኑ ይከኣሉ፣ እንዳ ምምሕዳር ከኣ ኣምጽዎ ተባሂሉ። ስለምንታይ ኣብኡ ኣብ ኤርትራ ዘሎ ሽግር ካብኡ ንላዕሊ ዝፈልጥ፣ እቲ ሰበ ስልጣን ኣብኡ ዘሎ ካብኡ ንላዕሊ ዝፈልጥ የለን። ማሼላ፣ ሓደ ሓፍተይ ማሼላ፣ ኣብ ማሼላ 2 ኪሎን ፈረቓ ንሓደ ስድራ ቤት እንዳተዋሃበ ኣብ ወርሒ ዝነብር ዘሎ ህዝቢ እዩ ህዝብና። 2 ኪሎን ፈረቓ ንሓደ ኣባላት ስድራ ቤት ዝወሃብ እዩ፣ እዚ ናይ ህግደፍ ሬሽን ማለት እዩ። ንወርሒ 2 ኪሎን ፈረቓን ማሸላ ንወርሒ ዝወሃብ፣ ንወርሒ ንሓደ ሰብ። ግን ዳንካልያ ከመጽእ ከሎ ኸኣ 2 ወርሒ ዝወስድ። ስለምንታይ ካብ ከበሳ ናብ ባጽዕ ይመጽእ፣ ካብ ባጽዕ ኸኣ ብመራክብ ተጻዒነን ናብ ዓሰብ፣ ካብ ዓሰብ ከኣ ናብቲ ዞባ ብሙሉእ ስለ ዝዝርግሕ 2 ወርሒ ዝወስድ። ስለዚ እቲ ዝርግሐ ናይቲ ምግቢ እውን 2 ወርሒ ዝወስድ። 2 ወርሒ ኸኣ ብ2 ኪሎን ፈረቓ። መንግስቲ ባዕሉ እውን ሓለፈታት ገይሩ ካብ የመን እቲ ህዝቢ ከምጽእ፣ ካብ ጅቡቲ ከምጽእ ኸኣ ፍቓድ ይወሃቦ እዩ። እሶም ከኣ ጽቡቅ ገይሮም ካባና ንላዕሊ ስለ ዝፈልጡ እቲ ጉዳይ ብሙሉእ ሕጋዊ እዩ። ፈትዮም ጸሊኦም ከኣ እሶም ዝእዝዙ ዘለዎም እዮም። ስለምንታይ ንብል ኣለና? እሱ ንዖም ማለት ኣብ ትሕቲኦም ወይ ኣብ ትሕቲኦም ክመሓደሩ ዝኽእሉ ወይ እሺ ዝብሉ ነጋዶ የፍቅደሉም እዩ። ኣንለኸ ንዖም እሺ ዝበሉ ናብ የመን ክኸይዱ፣ ናብ ጅቡቲ ከይዶም ከኣ፣ ስፔሻሊ እዚ ድሕሪ ሰላም ከኣ ናብ ኢትዮጵያ ከኣ ክንደይ ክንደይ ከምኡ ጸኒሖም እዮም። ነቶም እሙናት ናቶም ሲ ከም ድላዮም ክነግዱን ናብ ድላዮም ክኣትዉ ክወጹ የፍቅድሎም እዮም ኢኻ ትብል ዘለኻ። የፍቅደሎም እዩ፣ የፍቅደሎም እዩ ከም ድላዮም ማለት እዩ። ስለዚ እዚ ዝጸንሐ እዩ፣ እቲ ኣብ ዞባ ዘሎ እዩ። እዚ ስኢልካ ኣብ ኤርትራ ቀዳማይ ነገር ክንፈልጥ እቲ ህዝቢ ዘተንፍስ ዘሎ ትንፋስ እውን ፍቓድ እንተሃልዮም እቲ ስርዓት ምወሰደ። ኣብ ኤርትራ ሕጋዊ ዝበሃል ነገር የለን። ስለዚ እዚ ክንፈልጥ ዘለና እዩ። ኩላትና ንፈልጦ ነገር ስለ ዘሎ። ግን እቲ ስርዓት ከኣ ባዕሉ ናቱ እሙናት ገይሩ ከኣ ናይ ንግዳዊ መስመራት ከፊቱ ከኣ ዘምፀሉ በዚ ናይ ዶብ ሱዳን እንተሪእና፣ በዚ ናይ ዶብ የመን እንተሪእና፣ በዚ ናይ ዶብ ጅቡቲ፣ ሕጂ እውን ናይ ኢትዮጵያ እንተሪእና ነው ከምኡ እዩ ዝገብር። ስለምንታይ ባዕሉ ናይቲ ህዝቢ ቀለብ ክብርከት ስለ ዘይከኣል እቲ ናይ ኪሎ ናይ እንዳ ካቦ ናይ እንዳ ዱካን ናይ ህግደፍ ከኣ እቲ ህዝቢ ክነብር ስለ ዘይከኣል፣ ስፔሻሊ ህዝቢ ደንከል ብኸምኡ ቅድሚ ሕጂ ሓረጉ ሰሚዕና ማሸላ እቲ ህዝቢ ርእዩ ኣይፈልጥን። ድሕሪ እዚ ህግደፍ ድሕሪ 2005 ድሕሪ እዩ እቲ ህዝቢ ማሸላ ፈሊጡ እምበር ማሸላ እንታይ ትበሃል ከም ዘላ ወይ እንታይ ዓይነት ምግቢ ከም ዝኾነ ዝፈልጥ ዝነበረ ህዝቢ ኣይኮነ። ስለምንታይ ቀዳማይ ነገር ምስቲ ካብ መሬት ወይ ካብ ኣግሪካልቸር ዝወፅእ ወይ እቲ ዞባ ከዓ ኣግሪካልቸር ብዙሕ ሕርሻ ኣብ ሕርሻዊ ጉዳያት ዝነጥፍ ህዝቢ ስለ ዘይኮነ ኣብ ንግድን ኣብ ጉስነትን ኣብ ባሕራዊ ጸጋታት ዝተመርኮሰ ንጥፈታት ዝገብር ወይ ዝነጥፍ ህዝቢ ስለ ዝኾነ ብዙሕ ኣብ ሕርሻ ይጥፉን እዩ። ግን እቲ ህዝቢ ከዓ እቲ መንግስቲ ከዓ ብምሉእ እቲ ዓዲ ብማሽና ብዚ ናይ ኮቦን ኢኮኖሚ ስለ ዝመሓደር ነቲ ህዝብና ከዓ ኣደዳ ጥሜትን ኣደዳ ዓጸቦን ኣደዳ ድኽነት ገይርዎ ኣሎ ማለት እዩ። እወ፣ ኣነ ዓሰብ ስለ ዝነበርኩ ጸቢቐ ፈልጦ እየ እቲ ከባቢ። ኣብ ግዜ ሰላም እውን እቲ ህዝቢ ካብ የመን፣ ካብ ጅቡቲ፣ ዋላ ካብ ኢትዮጵያ እውን ፈሊኻ ከተንብሮ ተፈቲንካ ኣብ ክንደይ ጸገም ከም ዝወድቕሲ ይፈልጦ እየ። ብዙሕ ግዜ እውን ጽሕፈሉ ዝነበርኩ ነገር እዩ። ካብ ምስ ከበሳ ዘለዎ ርክብ፣ ምስ ዝበልኩ ካብ ጂኦግራፍያዊ ምኽንያት ኣብቲ ከባቢኡ ዘሎ ሃገራት ዘለዎ ርክብ ይዓቢ። እቲ ናይ ኣስመራ ከተባቢ ክልተ ዕለት እዩ ዘድልየኪ። ናብ የመን ግን ኣብ 2 ሰዓት ክርኪ ምምላስ እዩ። ሰዓት የመን ኣቲኺ ናብ ዓሰብ ክትምልሲ እስበዛ ክትምፂ ዝቐለለ እዩ ማለት እዩ። እወ፣ ካብ በዓል ጢዖስ ብ45 ደቂቕ በፂሕካ ክትበፅሕ ትኽእል ኢኻ። ሩዝ ግን ሽኮርካን ሒዝካ ሳማስያኻ ንገዛኻ ትምለስ። ፈልጦ እየ ጽቡቕ ገይረ። ይርድኣኒ ኣሎ እቲ ጸገም እንታይ ትብል ከም ዘለኻ። እቲ ስድራ ቤታዊ ምትእስሳር እውን ርዱእ እየ። ሱልጣን ረሓይታ ክሽለም ከሎ ነይረ እየ። ካበይ ካበይ መጺኦም ከም ዝጸንበልዎ እቲ ድግስ ይርድኣኒ እቲ ዘሎ ምትእስሳር ናይ ህዝቢ ዓፋር ብፍላይ ኣብ ኤርትራ፣ ኣብ የመን፣ ኣብ ጅቡቲ፣ ኣብ ኢትዮጵያ ዘሎ ስድራ ቤታት ፋሕ ኢሉ ከም ዘሎ። እዚ ድምፂ ራድዮ ኤረና እዩ። ሕጂ ግን ኮቪድ 19 ንምሉእ ህዝቢ ኤርትራ እዩ ኳራንቲን እትይዎ ዘሎ። ስለዚ እቲ ንፍሉይ ህዝቢ ዓፈር ካብዚ ኳራንቲን ኣውፂኻ ከተፍቅደሉ ዝከኣል ኣይመስለንን ንበይኑ መስለኒ። ብኣንጻሩ ግን ምስ ፍሉይ ኩነታት ተኣሳሲርካስ እንታይ ዓይነት ፍታሕ ክግበረሎም ነይርዎ ኢኻ ትብል? ንስኻ ንኣብነት ከም ተሟጋቲ ሰብኣዊ መሰል ኣብ ሙሉእ ህዝቢ ኤርትራ ኳራንቲን ኣእትዮሞ ኣለዉ። ክሓርስ ኣይክእል፣ ክነግድ ኣይክእል፣ ኩሉ ነገር፣ ኩሉ ህዝቢ ኣብ ኩሉ እዩ ዘሎ እቲ ጥሜት። ዘይሕጋዊ ንግዲ ከዓ ብኩሉ ዶባት ብሰንዓፈ ይኹን ብተሰነ ይኹን ብካልእ ብበዓል ቃሩራ ይኹን ብሙሉእ እዩ ተዓፅዩ ዘሎ ዶብ። ስለዚ እስኻ ከም ተሟጋቲ ሰብኣዊ መሰል ምስ ናይ ህዝቢ ዓፋር ብፍላይ ከዓ ነዛረብ ስለ ዘለና ብመሰረቱ እቲ ኩሉ ናብቲ ኤርትራ ብሙሉእ ተኣዊጁ ዘሎ ናይ ኳራንቲን ኣገባብ ዲኹም ትቃወሙ ዘለኹም ዋላ ኣብ ህዝቢ ዓፋር ክግበር ዝነበሮ ፍሉይ ኣተሓሕዛ ነይሩ ኢኹም ትብሉ ዘለኹም? እንታይ እዩ ኸ እቲ ፍሉይ ኣተሓሕዛ ትብልዎ ንስኹም? የቐንየለይ ሓረጉ። ቀዳማይ ነገር ኣብቲ ኣብ ሃገርና ዘሎ ናይ ኮሮና ቫይረስ ኣካይዳ እውን ካብቲ ዕለት ክጅምሩ ከሎ ክሳብ ሕጂ እቲ ብዛዕባ ኮቪድ-19 መን እዩ ዝከታተላ ዘሎ፣ መን እቲ ናይቲ ኮሚቴ፣ መን እቲ ናይ ዞባዊ ኣብ ኩሉ ዞባ ናይዚ ኮሮና ዝከታተል ኮሚቴ ኣሎ ይበሃሉ እሞ ክሳብ ሕጂ ካብ መን እቲ ሓላፊ ኣይንፈልጦና። ስለምንታይ እቲ ሕግታቱ እንታይ እዮም፣ እንታይ ይገብሩሎም፣ እንታይ ዓይነት ሕግታት እዩ ተወሲዱ ክሳብ ሕጂ ዝፈልጥ ሰብ የለን ኣብ ኤርትራ። ክሳብ ሕጂ እቲ ኮቪድ ቅድሚ እውን ንሰለስተ ሰሙን ሓንቲ ዶክተር እያ ነይራ መስለኒ ትመሓደሮ። ክሳብ ሕጂ ኻ መን እዩ ዝምሕደራ ዘሎ፣ መን እዩ ኻ ዝከታተላ ዘሎ ኻ ናይቲ ኮሚቴ ዝፈልጥ የለን። ኣብ ሃገራዊ ጉዳይ እዩ። ግን ንሕና ኣብቲ ዞባ ዝካየድ ዘሎ ብሰንኪ እቲ ከምታ ዘርኣኺኻ ቅድሚ ሕጂ እቲ ዞባ ቀዳማይ ነገር ካብቲ ማእከል መንግስቲ ዝረሓቐ እዩ። ካልኣይ ካ ምስቲ ኣቀማምጣ ናይቲ ዞባ ኻ ምስ ዝተፈላለዩ ጎረባብቲ ሃገር ዝራኸብ እዩ። ሳልሳይ ካ እቲ ዞባ ኻ ብሰንኪ ርሕቀቱን ብሰንኪ እቲ ኣገልግሎት ናይ ማሕበራዊ ኣገልግሎት ካ ኣዝዩ ኣዝዩ ትሕት እዩ። ዋላ ኮኔክሽን እንተሪኢኺ ዳርጋ 80% ናይቲ ዞባ ኻ ኮኔክሽን ይብሉን። ኣብ ማሕበራዊ ኣገልግሎት፣ ኣብ ኤሌክትሪሲቲ፣ ኣብ ካልእ እንተሪኢኺ እውን ዳርጋ ልዕሊ 70% የለን ክበሃል ይከኣል እዩ። ምስቲ ኩሉ ተደማሚሩ ኻ እቲ ኣተሓሓዛ ናይቲ ኮሮናስ ኣብቲ ዞባ ከፊኡ ኢና ንብል። ስለምንታይ ኣብ ሕጂ ክሰምዕ ከለኻ ኣብ ዓድታት ብሙሉእ ብወተሃደራት እዩ። በዓል ሕጂ፣ በዓል ዕጂ፣ በዓል ቲዖ፣ በዓል ገላዕሊ ብሙሉእ እቲ ኣብ ገማግም ባሕሪ ዘሎ እቲ ዝፀንሐ ወተሃደራት ብሙሉእ ነቲ ዓድታት በቃ ከምዚ ናይ ውግእ ገይሩማ። ኣብ ብሙሉእ እቲ ዓድታት ገዛውቲ ገዛውቲ እንዳኣተውካ እቲ ህዝቢ ዓፅዮሞ ማለት እዩ። እቲ ክወሃብ ዝነበረ እቲ ናይ ምዕፃው ዘይኮነስ ቀዳማይ ነገር እቲ ኣዌርነስ ሬዚንግ፣ እቲ ሓበሬታ ንምሃብ፣ ኮሮና ቫይረስ እንታይ ከም ምዃኑ፣ ካብ እንታይ ከም ዝመፅእ፣ እቲ ሜጀርመንትስ እንታይ ዓይነት ሜጀርመንትስ እዮም ክወስዱ ከም ዘለዉ እዩ ክወሃብ ዝነበሩ። ካልኣይ ምስ ዝተኣሳሰረ ካ ዝኾነ ሓበሬታ ኣይተዋሃበን ኢና ንብል ዘለና። ዝኾነ ሓበሬታ ኣይተዋሃበን ነቲ ህዝቢ። ብቋንቋ ክኸውን ይከኣል እዩ፣ ብቲቪ ክኸውን ይከኣል እዩ፣ ብዝኾነ እንታይ ሽሙ እቲ ሓበሬታ ነቲ ህዝቢ ዳርጋ ብሙሉእ ኣብቲ ልዕሊ ህዝቢ ቅድሚ ሕጂ ዝነበረ ዝኸፍአ ብወተሃደራት ጌርካ ነቲ ዓድታት ምፅናት እዩ። በቃ ዓድታት ንብሙሉእ ምዕፃው እዩ። ካብቲ ባሕሪ ዝመፅእ ብሓይሊ ባሕሪ ጌርካ፣ ካብቲ ዶብ ዝመፅእ ኻ በቲ ናይ እንዳ ክፍለ ሰራዊታትን እንዳ ብርጌድ ጌርካ ኻ ምዕፃው እዩ። ቀዳማይ ነገር ክወሃብ ዝነበሩ ኻ ትምህርቲ ናይ ኮቪድ እዩ። ኮቪድ ጥራሕ ኣብ ኮሮና ቫይረስ ኣብ ኤርትራ ኣብ ኣስመራ ኣይተራእየን፣ ድሕሪኡ ኣብ ካሊእ ቦታ ኣይተራእየን። ብቐሊሉ ኸዓ ኣብዚ ዘለናዮ ኣብ ጥልያን፣ ካብ ጥልያን ዝኸፍእ ዓዲ ኣብ ዓለም የለን ክሳብ ሕጂ። ግን ኣብ ጥልያን ቁሩብ ብሓለፈታት እንዳተገብረ ሜጀርመንትስ፣ ብዙሕ ሜጀርመንትስ እዩ ነይሩ፣ ብዙሕ ዝተወሰደ ተበግሶታት ነይሩ እዩ። ስለዚ እቲ ብዕፁ ንሕና ንብሎ ዘለና ንሕና ጥራይ ኣይተሃሰይናን። ሕጂ ካብ እንዳ ሳሒል፣ ካብዚ በዓል ቆሩራ፣ በዓል ናቕፋ ንሰምዖ ዘለና ደሃያት ኣዝዩ ዘስደምም እዩ። ግን ምስቲ ህዝቢ፣ ምስቲ ኣነባብራ ናይቲ ህዝቢ ኻ፣ ምስቲ እቲ ህዝቢ ዘነበሮ ኣቀማምጣ፣ ምስቲ ህዝቢ ዘሎ ናይ ናብራ ሕጂ ንኣብነት ኣብ ከበሳ ትብሉ ፀኒሕካ፣ ሕጂ ኣብ ከበሳ ኣብ ኤረ ቲቪ ንከታተሎ ከለና እንታይ ዝበሃል ዘሎ ኣብ ዞባ ማእከል፣ ኣብ ዞባ ኩስቶ እንዳ ፋብሪካ ከምዚ 50 ኩንታል ዓዲ ንፅጉማት ተዋሂቡ፣ ኩስቶ እንዳ ፋብሪካ ከምዚ ገይሩ፣ ኩስቶ ከምዚ ገይሩ፣ ኩስቶ ማሕበር ከምዚ ገይሩ ይበሃል ዘሎ። ኣብ ደንካርያ ሓንሳ ኣብቲ ገማግም ባሕሪ ዘሎ ሓንሳ ኢና ሰሚዕና። እሱ ኸ እንታይ እቲ ሰራዊት ካብ ሰራዊት ዝተዋፀአ እክሊ ናብ ፅጉማት ዓዲሎም እዩ ተዓዲሉ ተባሂሉ ሓንሳ ኣምፅኦም ኣብ ኤረ ቲቪ። እንታይ እዩ ዝርኢ? ኣብቲ ከበሳ ቁሩብ ቀረባት ይንኣስ ይብዛሕ ኣሎ ማለት እዩ። ይንኣስ ይብዛሕ ኣሎ። ኣብቲ ኻ ብሙሉ ዳርጋ የለን። ስለዚ እቲ ቁሩብ ፍሌክሲቢሊቲ ክህሉ ነይሩ፣ እቲ ዘውፅዎ ሕግታት ካልኣይ ከዓ ኣብቲ ጥራሕ ኣብ ሜጀርመንት ኣብ ምዕፋንን ኣብ ምድኳን ዘይኮነ ጥራሕ ኣብቲ ኣወርነስ ሬይዚንግ ነቲ ህዝቢ ከዓ ናብሱ ባዕሉ ክከላከል ምግባርካ ዝሓሸ እዩ ነይሩ ንብል። ግን እቲ ዓመፅ ኩሉ ግዜ ቀፃሊ ዘሎ ዝኾነ ሕጂ ኣይኮነን። ብጉልባብ ገይሮም ከዓ ሓረጉ ብጉልባብ ገይሮም ከዓ ኣብ ባሕሪ ዝፀንሑ የመን ካይዶም ዘይከዱ ከዓ ኮሮና ቫይረስ ተታሒዝኩም ትህሉ ተባሂሉ ከዓ ተወሲቦም ንኣስታት 2 ወርሒ፣ ሕጂ ወርሕን 25 መዓልቲ ዝገብሩ ኣብ በዓል ደሰታት ናኩራ፣ ካብ ናኩራ ዝሓመቐት ቦታ ኣብ ኤርትራ የለን። ናኩራ ትፈልጢ ኢኺ። ናኩራ ካብ ጥልያን ዝተረፈ ናይ እዚ ሕጂ ሓደ ባሕሪ ዘሎ ማለት በዓል ማርሳ ፋጥማ ዝበሃላ ዘሎ ከዓ እምኒ ዘይብሉ ኣብ ትሕቲ ኣግራብ ናይ ሓይሊ ባሕሪ እዩ እቲ ባሕረኛታት ናትና ወይ እንዳ ዓሳ ዝነጥፉ ዝፀንሑ ኣሕዋትና ዘሎ ማለት ኣብ ቤት ማእሰርቲ ኮሮና ተባሂሉ ነቲ ኮሮና ክውሽብ ዝግብኦ ዝነበረ ናብ ሓኪምና ወሲድካ ወይ ናብ ናይ ሄልዝ ፖስት ወሲድካ ኻ ኳራንቲን ትገብረሉ እምበር ናይ ሓይሊ ባሕሪ ኣይትወስዶን ኢኻ። እብራሂም ኣብኣ እስከ ብርሃያ ኳራንቲን ከነእትዎም ኢሎም ድዮም ናብቲ መዓስከር ናይ ሓይሊ ባሕሪ ወሲዶሞም ዘለዉ ዋላ እሱራት እዮም? እሱራት ኣይኮኑን። እሱራት እንታይ ገይሮም እሱራት? ብፍቓድ ካይዶም ካብ ኣብ ባሕሪ ዝፀርሑ ዝፀንሑ እንዲዮም። ከም ትፈልጢ ኸዓ ኣብ ባሕሪ ናብ ባሕሪ ክትዋፈርካ ኩሉ ግዜ ከዓ ሕጋዊ ፍቓድ የድልየካ እዩ። ከምዚ ናይ ነቲ ህዝቢ እቲ ባሕሪ ፋብሪኩ ስለ ዝኾነ ንሕርሹ ስለ ዝኾነ ከዓ ኩሉ ግዜ ይዋፈር እዩ። ንኣስታት 20 ዓመት ከዓ ሓደ ጃልባ ወይ ሓደ ዋና ጃልባ ናብ ባሕሪ ክወፍርካ ናይ ግድን ፍቓድ ክወስድ ኣለዎ። እዚ እዩ እቲ ኩነታት ዘሎ። ስለዚ ዝኾነ ሰብ ብዘይ ፍቓድ ናብ ባሕሪ ክወፅእ ኣይከኣልን እዩ። ስለዚ ናብ የመን እንተኸይዶም ከዓ ፍሉጥ እዩ፣ ይፈልጥዋ እዮም። የመን መን እዩ ከይዱ እቲ መንግስቲ ፅቡቅ ገይሩ ስለ ዝፈልጥ ባሕሪ ከይዶም ብሓይሊ ባሕሪ ብሓይሊ ኻ ብሓይሊ ናብ ማርሳ ፋቱማን ናብ ሓራት ኣብቲ ናይ ዳህላክ ዘሎ ናብ ናኩራ ናብ ኢንገላ ዝበሃላ ቦታታት ናይ ኣብቲ ሓይሊ ባሕሪ ኣብ ዕዲ ከይተረፈ ኣብኡ እዮም ተወሽቦም ዘለዉ። እንዳ ሓይሊ ባሕሪ ማለት ካብ ኩሎም ካብቲ ባሕሪ ዝመፁ ኣብ ሓይሊ ባሕሪ እዮም ተወሽቦም። ሕጂ ንኣብነት ኣብነት ክነግረኪ ካብ ባዳ እቲ ውሸባ ክጅምር ከሎ ካብ ባዳ እቲ ማዕፆ ሕጂ ናይ ባዳ ዶብ ተኸፊታ እንድያ ነይራ። እቲ ውሸባ ክጅምር ከሎ ውሸባ ክጅምር እዩ ክበሃል ከሎ ካብ ባዳ ኣነ ዝፈልጦም ሰባት ነሮም ናብ ጢዖን ናብ ገልዓሉ ዝኸዱ እንታይ ገይሮም ካብቲ ዶብ ዝመፁ ዝነበሩ ብሓንቲ መኪና ገይሮም ካ እንዳ ሓይሊ ባሕሪ ተወሲዱ ኣብ ጢዖ ኣብ ገልዓሉ ማለት እዩ። ሕጂ እቶም ሰባት ካ ልዕሊ 28 ካ ኣብኡ ፀኒሖም 28 መዓልቲ ብዘይ እንታይ ስሙ ካ ኣብኡ ፀኒሖም ማለት እዩ። ደሓር 29 መዓልቲ ካ መፂኦም ካ እዚ ናይ ረስኒ ሜጀር ዝገብር ማሽን ኣምፂኦም ካ ተመርምሮም ተባሂሎም ናብ ገዞም ተፋንዮም ማለት እዩ። እዚ እቲ ሓቅታት ዘሎ። ኣብኣ ከነብርሃ ኣቶ እብራሂም እቲ ምውሻብ ኣብ መዓስከር ናይ ሰራዊት ክኸውን ኣይነበሮን ዲኻ ትብለኒ ዘለኻ? እዎ ኣይነበሮን ኢና ንብል ዘለና። ናብ ኳራንቲን ቀዳማይ ነገር ብዛዕባ ኮሮና እንተኾይኑ ብዛዕባ ኮሮና እንተኾይኑ ቀዳማይ ነገር ነቲ ህዝቢ ክትምህሮ እዩ ዘለካ። ኮሮና እንታይ እዩ ካብ እንታይ ዝመፅእ ኢልካ ኣወርነስ ሬይዚንግ ክትገብር ኣለካ። ካልኣይ ካብ ጎረባብቲ ሃገር ወይ ካብ ኢትዮጵያ ሕጂ ንቡር እዩ ኩሉ ዓዲኻ ካብ ጎረባብቲ ሃገር ክመፁ ይከኣል እዮም። ኣብ ተዋፊሮም ካብ ኣስመራ ናብ ካልእ ዞባ ክኸይድ ይከኣል እዮም። ገለ እቲ ንጥፈታት ስለ ዘሎ ናይ ምንቅስቃስ ናይ ህዝቢ ስለ ዘሎ ግን ብሓይሊ ኣብ ባሕሪ ዝፀንሑካ ኣምፂኻስ ናብ ሓይሊ ባሕሪ ኳራንቲን ዘይኮነ ጥዕናዊ ቀለባት ዘይረኽበሉ ጥዕናዊ ሓገዛት ዘይረኽበሉ ቦታታት ንምውሳድ እንታይ ኣድልዩ? እንታይ ከመይ ተታሒዞም ነይሮም? ኣብኡ ሓበሬታ ኣለኩም ድዩ ኣቶ ኢብራሂም? ኣብኡ ምስ ከዱ ኣብቲ መዓስከራት ናይ ሓይሊ ባሕሪ? ሓበሬታ እንድዩ ዝነግረክ ኣሎ። ኣብ ማርሳ ፋትማ ቀዳማይ ነገር፣ ኣብ ኤንገላ ካልኣይ፣ ኣብ ሓራት ሳልሳይ፣ ኣብ ዕዲ ራብዓይ፣ ኣብ በራዓ ሶሊ ሓምሻይ፣ ኣብ ዓሰብ እውን ከይተረፈ ኣብ ዓሰብ እንዳ እዚ ዓዲ ንፋስ ዝበሃል ዘሎ ዓዲ ንፋስ ካብ ቤት ማእሰርቲ እዩ ካብ ጅቡቲን ካብ ኢትዮጵያ ዝመፁ ዝፅንሑ ሰባት ከዓ ናብኡ ተወሲዶም። ስለዚ እዚ ሓበሬታ እዩ ዝነግረኪ ዘለኹ። ኣብኡ ከመይ ተታሒዞም ማለት እየ ኣነ እምበር ተረዲኤካ ኣለኹ። ኣብኡ ከም ተታሕዙ ኣብቲ መዓስከራት ናይ ሓይሊ ባሕሪ ተታሒዞም ኣብ ክንዲ ናብ ሓደ ናይ ኳራንቲን ፍሉይ ቦታ ዝኸዱ ናብ መዓስከራት ተወሲዶም ኢኻ ትብለኒ ዘለኻ እሞኒ ከመይ ተታሒዞም ኣብኡ ምስ ከዱ ምእንቲ ከነነፅራ ኢለ እየ። ቀዳማይ ነገር ካብቲ ባሕሪ ዘምፅኡ ሰባት ብዘይ ፍቓዶም እዮም ዝመፁ ወይ ዘምፅዎም ብዘይ ፍቓዶም ከዓ ኣብቲ ባሕሪ ኣብ ከከባቢ ዝፀንሐ ከዓ ናብ ማርሳ ፋትማን ናብ ጢዖን ናብ ሓራትን ናብ ኤንገል እዩ ተወሲዱ። እሱ ጥራሕ ኣይኮነን። እቲ ጀላቡ ብምሉኡ ኣብ ባሕሪ ንኣብነት ሕጂ ሓንቲ ጃልባ ኣብ ባሕሪ እያ ክትፀንሕ ዘለዋ። ካብ ሰብ ናብ ባሕሪ ከይዋፈር ተባሂሉ ከዓ ነቲ ብምሉእ ኣብ ገማግም ባሕሪ ዝፀንሐ ከዓ ናብ ምድሪ በዳ ወይ ናብ መሬት ኣውፅኦሞ ማለት እዩ። እዚ እዩ ዝርእየኪ እቲ ጉልባብ ናይ ኮሮና ቫይረስ ገይሩ ማለት እዩ። ካልኣይ እንዳ ማርሳ ፋትማ ቀዳማይ ነገር ማርሳ ፋትማ ከዓ ሓደ ዓቢ ቤት ማእሰርቲ ናይ ሓይሊ ባሕሪ ኮይኑ ዘሎ። ሓደ ዓቢ ብኮርኔል ኣሕመድ መሓመድ ብወዲ ሓሊማ ዝፈልጥ ሓደ ኣርመናዊ ዝኾነ ናይ ሓይሊ ባሕሪ ኮማንደር ትሕቲ ከርካርን ወዲ ፈትወራሪ ዝሰርሕ ወዲ ሓሊማ ዝተባህለ እዩ። ኣብኡ እዩ እቲ ብምሉእ እቲ ህዝቢ ተዋሺቡ ዘሎ ማለት እዩ። ውሸባ ተባሂሉ እንዳ ሻዕብያ ማለት እዩ። ካልኣይ ኣብ ሓራት ኣብቲ ከባቢ ዳህለክ፣ ሳልሳይ ኣብ ቡሬ ቡንዙላ ኣብ እንገላ፣ ራብዓይ ኣብ ጭዖ፣ ሓምሻይ እንዳ ክፍሊ ሰራዊት ናይ 15 ኣብ ዓዳይቶ፣ ሻድሻይ ኣብ ዓዲ ንፋስ፣ ሻብዓይ ከዓ ሕጂ ቅድሚ ክልተ ሰሙን ኣብ ባሕሪ ፀኒሖም ዝመፁ ከዓ ኣብ ዕዲኻ ኣብ እንዳ ሓይሊ ባሕሪ ተዋሽቦም ኣሎ ማለት እዩ። ስለዚ እቲ ኣብ ኩለን እቲ ዝጠቀስኩልኪ ከዓ ኣብ ጭዖ ዓብዪ ወይ ማእከላዊ ዝኾነ ናይ ጥዕና ኣሎ። ክሳብ ዳክተር ዘለዎ ማእከል ጥዕና ኣሎ። ኣብ ዕዲ ከምኡ፣ ኣብ ጋልዓሉ ከምኡ፣ ኣብ ማርሳፋትዋ እውን ከምኡ። ስለዚ እቲ ኩሉ ዝጠቀስኩ ከዓ ጥዕናዊ ኢንፍራስትራክቸር ወይ ጥዕናዊ ኣገልግሎት ኣሎ። ግን ስለምንታይ እቲ ናብ ሓይሊ ባሕሪ ናብቲ ካልእ ክወስድ ተኻኢሉ ኣይፈልጥን። ክሳብ ሕጂ ከዓ ካብ እንዳ ቡሬ ዝተወስዱ ኣበይ ከም ዘሎም ዘይፈልጡ ሰባት ከዓ ክሳብ ሕጂ ኣሎ ማለት እዩ። ሕጂ ንኩሎም ካብቲ ባሕሪ ካብ ጀላብኦም ሓፊሶም እዮም ናብዚ ትብለኒ ዘለኻ ማዓስከራት እትዮሞም። ንዑ ኢኹም ትቃወምዎ ዘለኹም? እሱ እዩ፣ እሱ እዩ። ክሳብ ኣብቲ ውሽጢ ጀላቡ ዝፀናሐ ንብረት ክኸውን ይከኣል ብምሉእ ተሃጂሩ ከዓ ብሓይሊ ባሕሪ ተወሲዱ ኣሎ ማለት እዩ። ሕራይ፣ የቐኒለይ ኣቶ ኢብራሂም። ሕጂ እቲ ፍሉይነት ናይቲ ኩነታት ናይቲ ገማግም ቀይሕ ባሕሪ ዝነብር፣ ኣብ ቀይሕ ባሕሪ ዝነብር ህዝቢ እዩ ቀንዲ ዘዛርበኩም ዘሎ እምበር፣ እቲ ሽግር ኣብ ሙሉእ ህዝቢ ኤርትራ ወሪዱ ዘሎ ጥሜት ስለ ዝተሰተረ፣ ምናልባሽ ከምዚ ናትኩም ድማ ጎተሉ እውን ስለ ዘይረኸበ እምበር፣ እቲ ፋሕ ዝበለ ሓበሬታ ከም ንሰምዖ ዘለና ኣብ ሙሉእ ህዝቢ ኤርትራ እዩ እቲ ናይ ጥሜት ሓደጋ ኣንጸላልዩ ዘሎ። ዋላ እቲ ብደገ ክንድዚ ተዓዲሎም ክንድዚ ተዋሂቦም ድብል እውን ምስቲ ዘሎ ሽግር ፈጺሙ ዘይዛመድ እዩ ዝብል እቲ ሓበሬታ። ብሓፈሽኡ ንስኻትኩም ግን ከም ተማጎቲ ሰብኣዊ መሰል እቲ ከባቢ ወይ ቀይሕ ባሕሪ ኢኹም መስለኒ እሞ፣ ንመንግስቲ ኤርትራ ወይ ነቲ ስርዓት ናይ ህግደፍ ብምኽንያት ኮቪድ 19 ወይ ኮሮና ቫይረስ ኣመኽንዩ ኣብ ልዕሊ ህዝቢ ዓፋር ካልእ ናይ ህልቂት ወይ ጀኖሳይድ ትፍጽም ኣሎ ዝብል እምነት ድዩ ዘለኩም? እስከ ኣብርሃለይ። ንሕና እንታይ ኢና ንብል ዘለና? ሕጂ ዘይኮነስ ተፈጺሙ እንድዩ። ልዕሊ ሕጂ ልዕሊ 10,000 ካብ ሓንቲ ከባቢ ዝጠፍአ ሰብ ክሳብ ሕጂ ኸዓ ብስደትን ብመከራን ብቕትለትን ብቤት ማእሰርቲ ዘሎ ህዝቢ ካሊእ ከባቢ ግድፍኪ ሓንቲ ከባቢ ዝነግረኪ ዘለኹ በዓል ቢዱ ዝበሃላ ፈልጢ ተኮይንኺ እንዳ ዜና ስለ ዝፀናሕኪ እዚ ናይ ናብሮ ዝበሃል ከባቢ ኣብዚ እሳተ ጎመራ ክውልዕ ከሎ ኣብቲ ከባቢ ዝነበረ ህዝቢ ቅድሚኡ ቅድሚ እቲ እሳተ ጎመራ ብምሉእ ካብቲ ዓዲ ተሃጂሩ ካብቲ ዓዲ ኸ ጠፊኡ ኣብ ልዕሊ እቲ ህዝቢ ክሳብ ጀኖሳይድ ክበፅሕ ወይ ክራይምስ ኣገንስት ሁማኒቲ ክበፅሕ ዝኽእል ገበናት እዩ ኣብቲ ልዕሊ ህዝቢ ተፈፂሙ። እዚ ድምፂ ራድዮ ኤረና እዩ። እቲ ጀኖሳይድ ንብሎ ዘለና ዓቢ ነገር ስለ ዝኾነ ብዶኩመንት ኮይኑ ብዩናይትድ ኔሽን ዝተፈለጠ ነገር ስለ ዝኾነ ብዛዕባ እሱ ብዙሕ ክዛረብ ኣይደልን እየ። ስለምንታይ ብዙሕ ብዙሕ ኣብ ባሕሮም እንዳሰርሑ ከሎም ብነፋርስ ዝተደብደቡ ብነፋርስ ዝሞቱሎም ቅድሚኡ እውን ልዕሊ 10,000 ዝነብረላ ዝነበረ ዝነብር ዝነበረ ህዝቢ ዝነብረላ ዝነበረ ከባቢታት ብምሉእ ዳርጋ ሓደ ወይ ዳርጋ ሓደ ንግስነት ዝነብረላ ዝነበረ ከባቢ ብምሉእ ጠፊኡ ንኣስታት 25 ዓመት ልዕሊ እቲ ህዝብና ዘካየድ ዘሎ ግፍዕታት እዩ ዝዛረበኪ ዘለኹ። ኣብ ዶባት ብምሉእ ዘሎ ኣብቲ መወዳእታ ናይ ዶባት ናይ ኢትዮጵያ ኣናራዕታ ዘሎ ብምሉእ በዓል ዓሳጋላ፣ ኣዩማን፣ ሓልሓል፣ ኢላዳማን እዚ ኩሉ ዝብል ዝነበረ ህዝቢ ብምሉእ ተሃጂሩ ብምሉእ ጠፊኡ ብምሉእ ከዓ ፅንቱ ኣሎ። በዓል ማብዳ በዓል ጉዱ ዘሎ ህዝቢ ከዓ ብምሉእ ፀኒቱ ኣበይ ከም ዘሎ ዘይንፈልጦ ኣበይ ከም ዝኣተወ ከዓ ዘይንፈልጥ ብምሉእ ከዓ ኣብ ሪፊጂ ካምፕታት ዝነብር ዘሎ ህዝቢ እዩ። ኣብ በዓል ቡሬ፣ በዓል ዳባይሲማ፣ በዓል ክሎማ ከዓ ከምኡ በዓል ሓርሲሌ ብምሉእ በዓል ባዳን ኣብቲ ከባቢ ዘሎ ህዝቢ በዓል ሳሞቲ፣ በዓል ቡያ እዚ ብምሉእ ዘሎ ከዓ ህዝቢ ፀኒቱ ኣበይ ከም ዘሎ ተቐቲሉ ዶ ኣሎ ዶ ኣብ ህይወት ተባሂሉ ክሳብ ሕጂ ኣበይ ከም ዘሎ ዘይንፈልጥ ህዝቢ እዩ። እዚ ኩሉ ብምሉእ እቲ ዓመፃት ኣብቲ ልዕሊ ህዝቢ ኣብ ግማም ባሕሪ ብምሉእ ኣብ ባሕሪ እንዳወፈሩ ከለዉ ከዓ ቢናፍ ሃረት ናይ ሻዕብያ ብሄሊኮፕተር ዝሞተ ልዕሊ 20 ልዕሊ 30 ክሳብ ሕጂ ኸ ኣበይ ከም ዘሎ ኣብ ባሕሪ ድዮም ጠፊኦም ዋላ እቲ ስርዓት ድዮም ቀቲሎሞም ዘይንፈልጥ ልዕሊ 200 ዝኸውን ደቂ እቲ ከባቢ ከም ዘለዎ ኢና እቲ ጸብጻባት ዝሕብር። እዚ ንኣስታት 25 እዩ። እሱ እንተገሊጸልኪ ዘይውዳእ ነገር ስለ ዝኾነ ኣብኡታት ኣትውኒ። እዚ ንኮሮና ምክንያት ክትሪ ትኽእሊ እቲ ህዝቢ ቀዳማይ ነገር ክንፈልጥ ዝግባን ልዕሊ 60% ናይቲ ህዝቢ ተሰዲዱ እዩ ዝርከብ ኣብ የመን፣ ኣብ ጅቡቲ፣ ኣብ ኢትዮጵያ። እሱ ኢና ንብል ልዕሊ 60 ናይቲ ፐርሰንት ወይ ልዕሊ 50 ገለ ፐርሰንት ናይቲ ህዝቢ ተሰዲዱ፣ ተቐቲሉ፣ ተኣሲሩ እዩ ዝርከብ ማለት እዩ። ሕጂ ግን ምስቲ ዘሎ ናይ ኩነታት ናይዚ ኮቪድ ኣመኽንዮም ከዓ እቲ ህዝቢ ዓዲ ገዲፉ ክኸይድ፣ ተሰዲዱ ክኸይድ፣ ናብ የመን፣ ናብ ጅቡቲ፣ ናብ ኢትዮጵያ ተሰዲዱ ክኸይድ፣ እቲ ህዝቢ ከዓ ዝኾነ ዘይድልስ ማለት ካብ ስምዒት ወፃኢ፣ ካብ ስምዒት ዝወፀ ሕርቃን ክኸውን ይከኣል፣ ካሊእ ናብ ስጉምቲ ከይዱ ነቲ ህዝቢ ነቲ መንግስቲ ዝኾነ ሕማቕ ወይ ዝኾነ ሪኣክሽን እንተሂቡ ከዓ ንዖም ክፀንቱ፣ ንዖም እቲ ሓለፍቶም ከዓ ነቲ ናይቲ ህዝቢ ከዓ ከጥፍኡ ኢሎም ነቲ ህዝቢ ብዝለዓለ ደረጃ ከዓ ክፀንቱ ኢሎም ዝወሰዱ ተበግሶታት ኢና ንብል። ካልኣይ ከዓ እቲ ህዝቢ ጥራሕ እቲ ናይ መተንፈሲ ዝኾነ ሕርሽኡ ዝኾነ ንኣሽሓት ዓመታት ኣብቲ ከባቢ ዝነብር ዘሎ ህዝቢ እዩ። እቲ ህዝቢ ከዓ ናብ ባሕሪ እንዳወፈረ እቲ ንግዱ ናይ መነባብሮ ክመሓይሽ ከዓ ካይድ ዝፀንሐ ንጥፈታት ብምሉእ ምስ ተዓፀወ ከዓ እቲ ህዝቢ ከዓ እንታይ ክገብር እዩ? ሓንቲ ዕጫ ዘላቶ ናብ ባሕሪ ሰጊሩ ናብ ካልእ ዓዲ ክኸይድ እዩ። ስለዚ እዚ ስኢልካ ብፎርስድ ዲስፕሌስመንት ብሓይሊ ሲስተማቲካሊ እቲ ሰብ እቲ ህዝቢ ምስዳድን እቲ ህዝቢ ካብቲ ቦታታት ካብቲ ዝነብረላ ዘሎ ዓድታት ምርሓቕ እዩ። ስለምንታይ ይሓስብሎም? እሱ ንዖም እንትንሓትት እዩ ዝሓሸ። ስለምንታይ እዚ ንኣስታት 27 ዓመት ክኸይድ ዝፀንሐ ምፅናት ስለ ዝኾነ እዩ። ስለዚ ሕጂ ግን እቲ ዝቐደደ ዘሎ ብኮሮና ተራእዩ ዘይፍሉጥ እዩ። እቲ ጥዕና ትካላት እንዳሃለወ ናብ ሓይሊ ባሕሪ ክኣቱ ንሕና ርኢናዮ ዘይንፈልጥ። ዝገርመኪ ኸዓ ሓንቲ ጉስጋስ ሓንቲ ኣኼባ ነቲ ህዝቢ ኣካይዶም ኣይፈልጡን። ኣካይዶም ሓንሳ ሓንሳ ክመሳሰሉ ኸዓ 20 30 ዝኾኑ ሰብ ኣኪቦም ይፈልጡ። ግን ንሕና ንደውል ነቲ ኣባላትና ነቲ ኩሉ ሰብ ክድውል ከሎ ብዛዕባ ኮሮና ጥራሕ ኣብ ቲቪ እዮም ዝሰምዑ። ብዓረብ ወይ ብትግርኛ ዝስምዕ ዕድል ገይሩ ካብ ብትግርኛ ዝስምዕ ካብቲ ካብ ኤረ ቲቪ ዝስምዕ። ስለዚ ንሕና ንብሎ ዘለና ኢንዳይሬክትሊ ወይ ዳይሬክትሊ ሲስተማቲካሊ ነቲ ኣብ ልዕሊ እቲ ህዝቢ ከዓ እቲ መንግስቲ ከዓ ዓመፅ ይፍፅም ኣሎ። ንሕና ከዓ መንግስቲ ኣይንብሎና ሽፍታ ኢና ንብሎ። እቲ ህዝቢ ከዓ ነቲ መንግስቲ ከዓ ሕጂ ደቅና እዮም ማለት ኣብቲ መንግስቲ ደቂ ዓፋር ኣለዎም ክመሓድሩ ዝፀንሑ ክመርሕዋ ዝፀንሑ እቲ ግንባር ክኸውን ይከኣል እዩ። እቲ መንግስቲ ግን እዚ ዝሓለፈ 20 ዓመት ወይ ዝሓለፈ 15 ዓመት ከዓ ካብ መግዛእቲ እዩ። ካብ መግዛእቲ ማለት ኣብ ልዕሊኦም ካልእ በቃ ካብ መግዛእቲ ኮይኑ ይረኣዮም ኣሎ ማለት እዩ። እቲ ዞባ ብምሉእ ከዓ ዝገርመካ ካብ ባፅዕ ናብ ዓሰብ ክትኸይድ ከዓ ልዕሊ 15 ብሎኮ ሓሊፍካ ኢኻ ትኸይድ። እቲ ብምሉእ ብምሉእ ከዓ እቲ ከባቢ ከዓ ብምሉእ ወተሃደራት ወይ ከምዚ ናይ ሚሊታሪ ካምፕ ወይ ወተሃደራዊ ዞባ እዩ ተቐይሩ ዘሎ ማለት እዩ። ሕጂ ከዓ ናይ ባዕዳውያን ሓይልታት ኣብ ዓሰብ ተደኪኑ ከዓ እቲ ህዝቢ ባሕሪ ወፊሩ ከዓ ናብ ገዝኡ ክምልስ ዘይኽእለሉ ደረጃ በፂሑ ኣሎ። ንሕና ከዓ እቲ ስርዓት ዝግበር ዘሎ ግፍዕታት ኣብ ልዕሊ ህዝብና ከዓ መዓልቱ በብመዓልቲ ከዓ ንከታተሎ ኣለና። ቼክኣፕ ወይ ክሕተት ከም ምዃኑ እንታይ መን እንታይ ከም ዝገብር ዘሎ ኣይናይ ሓላፊ እዩ ዝገብር ዘሎ ናይ ሲቪላውን ክኸውን ይከኣል እዩ፣ ናይ ምክልካል ክኸውን ይከኣል እዩ፣ ናይ ሓይሊ ባሕሪ ናይ ጸጥታ ብምሉኦም እንታይ ከም ዝገብሩ ዘለዎም ከዓ ንከታተል ኣለና ማለት እዩ። ስለዚ ንዓና ብዘይገድስ ወዲ ዓፋር ክኸውን ይከኣል እዩ፣ ወዲ ትግርኛ ክኸውን ይከኣል እዩ፣ እቲ ዝኾነ ሰብ ይኸውን ኣብቲ ልዕሊ ህዝቢ ግፍዒ ዝወርድ ዘሎ ኣካል ተሓታቲ ነቲ ኣብ ልዕሊ ህዝብና ዝወርድ ዘሎ ግፍዕታት እዩ። የቐንየለይ ኣቶ እብራሂም ኣሕመድ ንዝሃብካኒ ሰፊሕ ሓበሬታ ብልቢ እየ ዘመስግን። ዕድለኛታት እዮም እዞም ደቂ ቀይሕ ባሕሪ ወይ ዓፋር ከማኻትኩም ዓይነት ተጣበቕቲ እንቋዕ ሃለውዎም። ኣብ መወዳእታ ዝረሳዕክዮ እንተልዩ ግን ዕድል ክህበካ እየ ኣቶ እብራሂም። ኣሕፅር ኣቢልካ መጠቓለሊ። የቐንየለይ ሓረጉ። ንሕና ንከታተሎ ዘለና እቲ ህዝቢ ህዝቢ ኤርትራ ስለ ዝኾነ እዩ። እቲ ህዝቢ ኤርትራ ኸዓ ዓፋር ህዝቢ ኤርትራ እዩ፣ ትግርኛ ህዝቢ ኤርትራ እዩ፣ ኩናማ ህዝቢ ኤርትራ እዩ። ንሕና ስለምንታይ ኢና ብዙሕ ኣሕዋተይ ይሓቱኒ እዮም ካብ ዝተፈላለየ ከባቢታት ናይ ኤርትራ ክኾኑ ይከኣል እዩ፣ ኣብዚ ዲያስፖራ ዘለዉ ወይ ኣነ ዝፈልጦም ንዓይ ዝፈልጡን በዚ ፌስቡክ ዶ ብገለ ዝፈልጡኒ ይሓቱኒ እዮም፣ ስለምንታይ ብዛዕባ ዓፋር ተዛርብ፣ ብዛዕባ ኤርትራ ስለምንታይ ዘይትዛርብ? ንሕና እኮ ብዛዕባ ዓፋር ንዛርብ ኮልና እኮ ብዛዕባ ኤርትራ ኢና ንዛርብ ዘለና። እቲ ንዓይ እንታይ ዓይነት ኣተሓሳስባ እቲ ኣይርድኣንን እዩ፣ ግን እቲ እሶም ዘለዎም ናይ ፖለቲካዊ ይኹን ናይ ካሊእ ኣተሓሳስባ ወይ ካሊእ ኢንትረስት ክህልዎም ይከኣል ኢለ ስለ ዝግምት ይርድኣኒ እዩ እቲ ካሊእ ወገን። ስለዚ ንሕና እቲ ብዛዕባ ህዝቢ ንዛረብ ዘለና ኢና። ብዛዕባ እቲ መሬት ብዙሕ ኣይገድሰናን እዩ። እቲ ህዝቢ፣ እቲ መሬት ዳንካልያ ወይ ገማግም ባሕሪ ክህሉ ይከኣል እዩ፣ መዓድን ክህልዎ ይከኣል እዩ። ህዝቢ እንተሃልዩ እዩ እቲ መዓድን ክህሉ ይከኣል። እቲ ህዝቢ እንተሎ እዩ እቲ መሬት ክህሉ ይከኣል። ስለዚ ብዛዕባ ዓፋር ካይተዛረብካስ ብዛዕባ ባሕሪ፣ ጸጋታት ባሕሪ ክዛረብ ኣዝዩ ከቢድ እዩ። ከምዚ ሕጂ ንሪኦ ዘለና ብዛዕባ ኤርትራውያን ካይተዛረብካስ ብላክ ላይፍስ ማተር ንምባል ዝሕንጉጡ ዘሎ ናይ ደገፍቲ ስርዓትን ካልኦት ማለት እዩ። ስለዚ ንዓና ዘገድሰና ዘሎ እቲ ህዝቢ እዩ። እቲ ህዝቢ ኸዓ ህዝቢ ኤርትራ ስለ ዝኾነ ኢና ንዛረብ። ካልኣይ እቲ ሓንቲ ሓቂ ክንፈልጥ ዘለና እቲ ህዝቢ ካብቲ ማእከላይ ወይ መንግስቲ ወይ እቲ ስርዓት ዘሎ ቦታ ርሒቑ ዝርከብ እዩ። ኮኔክሽን ፈሊጡ ድዩ ካይፈለጠ ኸዓ እቲ ከባቢ ብምሉእ ትሕቲ ወተሃደራዊ ዞባ ስለ ዝኾነ ኸዓ ብዙሕ ጽንጹይ ሓበሬታ ኸዓ ክትረክብ ኣዝዩ ኣሸጋሪ እዩ። ኣብ ዓሰብ እንታይ ከም ዝወዓለ ኢኻ ክትፈልጥ ኣዝዩ ኣሸጋሪ እዩ። ቀዳማይ ነገር እቲ ሰርቪስ ወይ እቲ ኣገልግሎታት ዝበሃል ኣብቲ ከባቢ ኣዝዩ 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 ድኹም ስለ ዝኾነ ኸዓ ብዙሕ ሓበሬታ ኣይንረክብ። ንሕና እቲ ደቂ ዓዲ ኸዓ ሓበሬታ ረኸብና ክንህበኩም ኩሉና ኸዓ እስኹም ኸዓ ብሰናይ ብክፉት ልቢ ኢኹም ክትቕብሉ ዘለኩም። ስለምንታይ ቀዳማይ ነገር ኣይንሓሱ ኢና። ካልኣይ ከኣ እቲ ዘሎ ኣብ ልዕሊ ህዝቢ ኢና ዘሎ ውጽዓ ኸኣ ጽቡቅ ገርና ስለ ዝንፈልጥ ብዘይ ሓሶት ብዘይ ምግናን እቲ ዝተባህለ ኸኣ ብዕለቱን ብመዓልቱን ብሽሙ ኢና እንዳጠቐስና ኢና ነቕርብ ዘለና እምበር ተባሂሉ ወይ ከምዚ ኮይኑ ኢልና ነቕርቦ ሓበሬታ የብልናን። ራብዓይ ከኣ እቲ ንሕና ንገብሮ ዘለና ጥራሕ ነቲ ህዝቢ ኣይኮነን። እቲ ህዝቢ ኸኣ ተወጺዑ እዩ። እቲ ህዝቢ ኤርትራ ብምሉእ ተወጺዑ እዩ። ኣብ ልዕሊ እቲ ህዝቢ ኤርትራ ኸኣ ዝወረደ ግፍዕታት ማልያ የብሉን እንድዩ። ግን ኩሉ ግዜ እንታይ ዝብለና፣ ኩሉ ግዜ ኣብ በደል ኣይኮንካን ማዕረ ትኸውን፣ ኣብ መሰል ኢኻ ማዕረ ትኸውን። ስለዚ ንሕና ኣብ ከበሳ ወይ ኣብ ዞባ ደቡብ ወይ ኣብ ዞባ ጋሽ ባርካ ዘሎ ህዝቢ ኣይተበደለን ዝብል ህዝቢ ኣይኮናን። ኩሉ ህዝቢ ኤርትራ ተበዲሉ። ንሕና ግን ብዛዕባ በደልና ክንዛረብ ከሎና፣ ኣብ ልዕልና ዘወረደ በደል ክንዛረብ ከሎና ግን ኣብ ልዕሊ ካሊእ ህዝቢ በደል ኣይተወረደን ወይ ካሊእ ህዝቢ ኣይጠመየን ኣይበልናን። እቲ ህዝብና ምስቲ ኩሉ ዘሎ ናይ ሽግራት ናይቲ ኮምፕሌክስ ወይ ድራቪንግ ኮምፕሌክስ ዝኾነ ሲቹዌሽን ኣብ ልዕሊ ህዝብና ዝወረድ ዘሎ ኢና ንዛረብ ዘለና። ስለዚ ብዛዕባ ህዝቢ ዓፋር ወይ ብዛዕባ ኣብ ገማግም ባሕሪ ዘሎ ህዝብና እንተተዛሪብና ኸዓ ኣብ ኣስመራ ዝነብር ዘሎ ህዝቢ ብዛዕባኡ ከም ዝዛረብና እንተሓሲብኩም ከኣ ዝሓሸ። ስለምንታይ ሕጂ እቲ ዘለናዮ ኩነታት ብዛዕባ እሶም ኢና ክንዛረብ የፍቕደና ኣሎ። ጽባሕ ከኣ ብዛዕባ ኤርትራ ብምሉእ ክንዛረብ ስለ ዝኾንና ከኣ ተስፋ ግበሩ። ንሕና ከኣ እቲ ዘለና ሓበሬታት ድሕሪ ሕጂ ክንበጽሕና ኩሉ ነገር ከኣ እቲ መን እንታይ ከም ዝገበረ ኣብ ልዕሊ ህዝብና ዝወርድ ዘሎ ግፍዕታት እቲ ስርዓት ከኣ እንሻኣላህ ተሓታቲ ንምግባር ከኣ ንጽዕር ኣለና። ንኩሉ ኤርትራዊ ከኣ ኣብ ጎንና ጠጠው ክብል ወይ ደው ክብል ከኣ ሓትት። ንራድዮ ኤረናን ንሓረጉ ከኣ የቐነለይ ክብለኪ እፈቱ። Thank you so much። የቐንየለይ፣ የቐንየለይ ኣቶ ኣብራሂም። ኣነ እውን ንዝሃብካኒ ሰፊሕ ምቕሉል ሓበሬታ ብልቢ እየ ደመስግን። ብሽም ሰማዕቲ ሬድዮ ኤረና ደጋጊመ ከመስግነካ ይደሊ። ካልእ መዓልቲ እውን ብኻልእ ሓድሽ ሓበሬታ ክረኽበካ ምሉእ ድሌት ኣለኒ። የቐንየለይ፣ ክብረት ይሃበለይ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ኢብራሂም ኣሕመድ ዝገበርኮ ቃለ መጠየቕ ኣብዚ ይውዳእ። ብኻልእ መደብ ክንራኸብ ኢና። ክሳብ ሽዑ ተቋጺርኩም ኣይበለና። ሰላም ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።